إذاعة إيران الدولية صوت أريتري مستقل. راديو إيرانا ناصا دمص إرتراويان على زينا 3 تكالات تطابقتي سباوي مسلات بزعباتي اب ኤርትራ ዘሎ ኩነታት ሰብአዊ መሰላት ብዝምልከት ናብ ባይቶ ሰብአዊ መሰላት ሕቡራት ሃገራት ደብዳቤ ጽሒፈን እተን አህጉራውያንን ሃገራውያንን ትካላት ኣብቲ ብ11 ሰነ ዝጽሓፍዎ ደብዳቤ ባይቶ ሰብአዊ መሰላት ኣብ ዘካየዶ ስሩዕ አኺቡ ብዛዕባ ኩነታት ሰብአዊ መሰላት ኤርትራ መቆጽጻርን መጽናዕትን ክካየድን ጸብጻባት ብስሩዕ ከቕርብን ክቕጽሉን ሓቲተን ድሕርቲ ምስ ኢትዮጵያ ዝተጀመረ ርክብ ይኹን ኣብ መንጎ ኤርትራ ኢትዮጵያን ሶማልን ዝተኻየደ ስሉሳዊ ስምምዕ ኩነታት ሰብአዊ መሰላት ኤርትራ ከምቲ ዝነበሮ ኣብ ሕማቕ ከም ዝርከቡን ኣገንዚበን ናጻ ፕረስ ኣብ ዘይብላ ኤርትራ ካብ 2001 ናትሒዞም ዝተኣስሩ 16 ጋዜጠኛታት ድሃዮም ኣጥፍያ ከም ዘላ ብምትሕስሳብ ኣብ መጋቢት 2019 ኣብ ዝተኻየደ መበል 40 ስሩዕ ጉባኤ ናይቲ ባይቶ ኣብ ኤርትራ ምግሃዝ ሰብአዊ መሰላት ብሰፊሑ ይቕጽል ከም ዘሎ ምክትል ኮሚሽነር ባይቶ ሰብአዊ መሰላት ሕቡራት ሃገራት ብዝርዝር ምቕራቡ ዘኻኺረን እተን ደረጃ ዓለም ጉንን ስም ዘለወን ትካላት ኩነታት ሰብአዊ መሰላት ኤርትራ ኣብ ከምዚ ዝኣመሰለ ሕማቕ እናሃለወ ባይቶ ሰብአዊ መሰላት ሕቡራት ሃገራት ተዛንዩ ክሪኦ ከም ዘይብሉ ተሓሳሲበን ኤርትራ ትርከበን ብምግሃዝ ሰብአዊ መሰላት ዝውቀሳ ሃገራት ኣብ ኣባልነቱ ዝሓቆፈ ሓድሽ ባይቶ ኣብ ምኽባር መሰረታዊ ሰብአዊ መሰላት ይሰርሕ ከም ዘሎ ብተግባር ከርእውን ተማሕጺነን ኤርትራ ምስቲ ኣባሉ ዝኾነት ባይቶ ምትሕባር ከም ዘይጸንሓ ብምምልካት ድማ ሕቡራት ሃገራት ብጉዳይ ሰብአዊ መሰላት ፍሉይ ልኡኽ ወይ ስፔሻል ራፖርተር ካብ ዝመዘዘለን 22 ሃገራት ታነቲ ልኡኽ ምቕባል ዝኣበየት እንኩ ሃገር ኤርትራ ጥራይ ምዃና ከም ኣብነት ጠቒሰን ኣብዚ ዝመጽእ ስሩዕ ዋዕላ ኣባልነት ካብ ተሓታትነት ዘድሕን ዘይኮነ ንትግባረ ሰብአዊ መሰላት ዝያዳ ሓላፍነት ዘሰክም ኮይኑ ክቐርቡን ጸዊዐን መበል 41 ስሩዕ ባይቶ ሰብአዊ መሰላት ሕቡራት ሃገራት ካብ 24 ሰነ ክሳብ 12 ሐምለ ኣብ ጀኔቫ ክካየድ እዩ ነዚ ደብዳቤ ካብ ዝጸሓፋ 30 ትካላት ተጠበቕቲ ሰብአዊ መሰላት ኣምነስቲ ኢንተርናሽናል ሂውማን ራይትስ ዎች ጋዜጠኛታት ብዘይዶብ ኮሚቴ ምጥባቕ ጋዜጠኛታት አፍሪካ ዲፈንደርስ ሓልዮት ሰብአዊ መሰላት ኤርትራ ኤርትራ ሪሊዝን ካልኦትን ይርከብኦም ኣብ ሱዳን ናብ መንጎ ወተሃደራዊ ባይቶን ፖለቲካውያን ውድባትን ክካየድ ድሕሪ ዝጸንሐ ናይ መቀረራብ መስርሕ ካብ ክልቲኦም ወገናት ዝተዋጽአ መሰጋገር ባይቶን ምዃም ዘተ ክቕጽል ምዃኑ ተሓቢሩ ክልቲኦም ወገናት ናብዚ ናይ ዘተ ስምምዕ ከም ዝበጽሐ ዝግለጽ ዘሎ ቀዳማይ ሚኒስትር ኢትዮጵያ አብይ አሕመድ ምስ ክልቲኦም ወገናት ድሕሪ ዘካየዶ ርክብ ብዝቐጸለ ናይ ስምምዕ ዘተ እዩ ብመሰረት ዝካየድ ዘሎ ናይ ስምምዕ ዘተ ካብ ክልቲኦም ወገናት ዝቆመ 15 ኣባላት ዘለዎ ጊዜያዊ ባይቶ ንምዃም እዩ ኣብ ሕቡራት ሃገራት ጸሓፊ ቁጠባዊ ኮሚሽን አፍሪቃ ዝነበረ ሱዳናዊ ፖለቲከኛ ዓብደላ ሐምዶቕ ቀዳማይ ሚኒስትር ናይቲ ዝቕውም ጊዜያዊ ባይቶ ክኸውን ተረኺሑ ምህላው እውን ምንጭታት ሱዳን ይገልጹ ኣለዉ እዚ ብመንጎኝነት ኢትዮጵያ ተበፂሑ ዝበሃል ዘሎ ስምምዕ ነቲ ኣብ ሱዳን ተኸሲቱ ዘሎ ኩነታት ከዝሕል ትጽቢት ከም ዘሎ ብዝተፈላለዩ ወገናት ይግለጽ እኳ እንተሎ ብዙሓት ሱዳናውያን ግና ኣብ ምጥርጣርዮም ዝርከቡ ወተሃደራዊ ባይቶ ሱዳን ነቶም ምስ ቀዳማይ ሚኒስትር ኢትዮጵያ ዝተራኸቡ መራሕቲ ተቃወምቲ ድሕሪ ምእሳሩ ነገለ ካብኦም ናብ ደቡብ ሱዳን ይሰጉጉዎም ብመሰረት ዝተበፂሑ ዘሎ ስምምዕ ኣብ ቀይዲ ዝርከቡ ኩሎም ናይ ፖለቲካ እስራት ክፍትሑ እዮም ነታ ሃገር ኣልሚስዋ ዘሎ ስራሕ ደው ናይ ምባልን ትካላት ናይ ምዕጻውን ተቃውሞታት ድማ ከብቅዕ ትጽቢት ይግበረሉ እንተኾነ ብዛዕባ ዝተበፂሑ ዝበሃል ዘሎ ስምምዕ ብወገን ወተሃደራዊ ባይቶ ሱዳን ዝተዋህበ ወግዓዊ መግለጽ የለን ታንዛንያን ዩጋንዳን ባጤራ ኬንያ ኣብ ባንክታትን ከይሽረፍ ኣጊደን እዘን ሃገራት ኣብ ልዕሊ ሽሊንግ እገዳ ዝገበራሉ ምኽንያት ሃገራዊ ባንኪ ኬንያ ብሰንኪ ዘይሕጋዊ ምዝውዋርን ትምየናን ባጤራ ከም ዝቐየረ ድሕሪ ምሕባር እዩ ሃገራዊ ባንኪ ኬንያ ካብ 31 ግንቦት ኣትሒዙ ነቲ ናይ ምቕያር መስርሕ ኣብ ግብሪ ከም ዘውዓሎ ድሕሪ ምግላጹ ኣብ ዕዳጋታት ዘይንቡር ምንቅስቓስ ከም ዝተረኣየ ተሓቢሩ ክሳብቲ ናይ ምቕያር መስርሕ ሙሉእ ብምሉእ ዝዛዘም ባንክታት ታንዛንያን ዩጋንዳን ኣብ ዕዳጋታትን ብዝሒ ክንቀሳቐስ ዝጸንሐ ባጤራ ኬንያ ከም ዘየሽርፍኦ ኣፍሊጠን ኣለዋ እዚ ድማ ኣብ ነጋዶ 3 ሃገራት ከቢድ ጽልዋ ፈጢሩ ከም ዘሎ ማዕከን ዜና ኢንዲፐንደንት ካብ ዩጋንዳ መልኪቱ ዜና ኣብዚ ይፍጸም إذاعة إيران الدولية صوت أريتري مستقل
ሬድዮ ኤረና ናጻ ድምፂ ኤርትራውያን